ሕዚ ድማ ብግልፂ ቫይራል ይወፅእ ኣሎ። ብጣዕሚ ብጣዕሚ ዘሕፍር እዩ ምናምን እዩ። በቃ ካብ ብኡ ካብ ገልኡ ካብ ቤተሰቡ እዩ ወሪስዎ ዝቆልዓ። ስምዕዎ እዩ። ንስኻሲ እዛ ቆፅሊ እዚኣ ሃገር ሃምታ ድሕን መን እዩ ነጊርካ? ሃምታ ድሕን ደግሞ ብምንታይ ፈሊጠ እያ ይመስለካ? በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ናይ እግዚኣብሔር ቤተሰብ፣ ናይ ኣዴና ናይ ቅድስት ድንግል ማርያም ናይ ሓደራ ደቂ፣ ናይ ኩሎም ቅዱሳን ፈተውቲ ናይዚ ቻናል ተኸታተልቲ፣ ኣብ መላእ ዓለም ዘለና ናይ እግዚኣብሔር ሰላም ይብዝሐልና። ከም እግዚኣብሔር ፍቓድ ሕዚ ሕፅር ዝበለት ሓንቲ ቪድዮ ክንርኢ ኢና። እታ ቪድዮ ሓፃር ደኣ ትምሰል እምበር ብዙሕ ብዙሕ ህዝቢ ከም ህዝቢ እውን ዘህለቐና ዝውክል ቪድዮ እዩ። በተለይ ኣብ ዓድና፣ ያው ኣብ መላእ ሃገር እውን ኣሎ እዩ። በተለይ ኣብ ዓድና ከም ዶግማ ወይ ድማ ከም ሃይማኖት እናተመለኸ ዝንበር ባዕድ ኣምልኾት ወይ ድማ ጣዖት ከርእየኩም እየ ማለት እዩ። ንሳ ድማ እንታይ እያ ትብል ኣርእስታ ኣብዚ ቪድዮ ዘላ፣ ሃገር እተድሕን ቆፅሊ ተረኺባ ኣላ እያ ትብል። ሃገርሲ እተድሕን ቆፅሊ ተረኺባ ኣላ። ስለዚ እታ ቆፅሊ እንታይ እያ ብዘየገድስ፣ መጀመርያ እታ ቪድዮ ርኢና ንመለስ፣ ቀጥታ ናብኡ ክንኣትዎ ኢና ማለት እዩ። ስምዕዎ እዩ። ንስኻሲ እዛ ቆፅሊ እዚኣ ሃገር ሃምታ ድሕን መን እዩ ነጊርካ? ሃምታ ድሕን ደግሞ ብምንታይ ፈሊጠ እያ ይመስለካ? ኣነ ዝሮ ዝሮ እግዚኣብሔር እየ ዝኣምኖ። ግን ኣብ ልዕሊ ምእማነስ ንሸይጣን ገዚኦዮ ዝኾነ እንታይ። ገዚእኻዮ? ሸይጣን ብኣካል ተራኺቡኒ። ተራኺብካ? ፈሊጥ ኢኻ ዶ ፈረንጅስ ሸይጣን ካብ ቃላይ ካብ ባሕሪ ኣውፂኦምሲ ብዝኾነ ሓጭንስ ከም ዝወስድዎ ዝኾነ ክፈላሰፍሉ። ፈልጥ ኢኻ ዶ? እንድዒ ይፈልጥ ኣነስ። ኣነ ብለይ ማተርያል እየ ኣጋጣሚ ምስ ሸይጣን ክራኸብ ክኢለ። እወ። ዝኾነ ታይም ምሸት እዩ ተራኺብና። እወ። በቃ ኣብ ዝኸድካዮ ተራዳዳእ፣ ኣብ ዝኸድካዮ የቕንዓኻ። እወ። ቀንዐካ እዩ። እወ። ስለዚ ግን ኩሉ ነገር ትዕግስቲ የድልየካ እዩ። እወ። ልብኻ ቅኑዕ ይኹን። እወ። ኣይትተንኩል። ገለገለ ምኽሪ ሂቡኒ። ማለት ሰይጣን ዲኻ ኢሉ መኺርካ? ምንም ቅርሺ ኣይሃብክዎን፣ ብዘይ ቅርሺ፣ ብዘይ ምንም ጉቦ፣ ብዘይ ምንም ነገር ከምዚ ዝብል ካብ ልቡ። ስለዚ እግዚኣብሔር ካብ ልቡ ዝወፀ ቅኑዕ ነገር ውግእ ኣዳምፀኒ፣ ማለት እግዚኣብሔር እውን ኣዳምፀኒ፣ እግዚኣብሔር ይኣምን ኢልካኒ ነርካ። ይኣምን እየ። ግን ሰይጣን ንመኸረካ ግን ሰሚዕኻዮ ኢኻ። ፓወር ከም ዘሎ ይፈልጥ እየ። ሰይጣን። እወ። ንዚ ሸይጣንም ንኣየይም ግን ልገዛኒ ሓደ እግዚኣብሔር እዩ። እወ። ስለዚ ሓደ እግዚኣብሔር ካብ ኮነ ሸይጣንም ፓወር ኣለዎ እዩ። ናተይ ንግግርም ኮነ ናተይ ልብም እውን ማለት ዝተፈላለየ ነገርስ ሓድሽ ነገር ከምፅእ ይኽእል እዩ። እወ። ኣይኮነን ድዩ? ሰሚዕኹምዎ ዶ ኣለኹም? በቃ ከምዚ ዓይነት ድንቁርናና ኣብ ዓለም ሙሉእ ቫይራል ይወፅእ ኣሎ። ተጋሩ እንታይ ሕሸና? እዚ ቪድዮ ያው ሓደ ሓደ መምሃራን ከም መምህር ያሬድ መልሲ ዝሃብሉ ኣሎ። ብዝኾነ እዚ ሓውና ዝረኣኹንጎ ሃገር እተድሕን ቆፅልሲ እያ ኢሉ የርኢ ኣሎ። ነቲ ቃለ መጠየቕ ዝገብረሉ ኣሎ ሓውና ማለት እዩ። እዚ ሓውና ድማ እንታይ ኢልዎ ክጥይቖ ከሎ ምስ ሰይጣን ተነጋጊረ እየ ምስ በሎ እንታይ ኢሉ ዝምርቖ ኣሎ ዝወዲ? ለዋህ ኩን፣ ተንኮለኛ ኣይትኹን፣ ንኹሉ ትዕግስቲ የድልዮ ኢሉ። ብዝኾነ ግን እንታይ ኢሉ ኣሎ? እዚ ቆፅሊ ሃገር ተድሕን እያ ዝበለ ሓውና ማለት እዩ። ብእግዚኣብሔር ይኣምን እየ ኢሉ። ብእግዚኣብሔር ይኣምን እየ ኢሉ። ካብኡ ድማ ሰይጣን ፓወር ኣለዎ እዩ፣ ሓይሊ ኣለዎ እዩ ኢሉ። ስለዚ ንኣየይን ነቲ ሰይጣን ዝፈጠረ እውን እግዚኣብሔር እዩ ኢሉ ኣሎ። ስለዚ ኣብዚ ክነስተውዕሎ ዘለና እግዚኣብሔር ኢሉ ደኣ ይፀውዕ እምበይ ማንነቱ ናይ እግዚኣብሔር ተረዲእዎ ድዩ ዝሓውና? ማንነት ናይ ኣምላኽ እንተተረዲእካ ቆፅሊ ዶኻ ሃገር ተድሕን እያ ትብል ኢኻ? ብቐጥታ ድማ ሰይጣን ምሸት ተራኺብና ኣዋጊዕና እና እዩ ኢሉ። ልክዕ ፈረንጂ ይሕዝዎ፣ ካብ ባሕሪ ድማ ይወስዱ፣ ሓፂን ዝመስል እዩ ዝብሎ። እዚ እንታይ እዩ ዘረድአና ብሓፂሩ ክመፅእ ከለኹ? ኣብ ዓድና ብሰፊሑ ናይዚ ሓውና እዚ ሓጢኣቱ ንምውቃስ ይኾነ፣ ሓጢኣት ኣይውቀስን። ምክንያቱ ኣነ ንባዕለይ ሓጢኣተኛ እየ። እንታይ ደኣ ብምኽር ብምዕዳን ሰብ ካብ ሓጢኣቱ ንክምለስ ኢኻ ትመኽሮ። እዚ ኣብዚ እኒኦ ግን ኣምልኾቶ ባዕድ እዩ፣ ባዕድ ፀረ እግዚኣብሔር እዩ። ሕጊ ቤተክርስትያን ዘፍርስ እዩ። ቤተክርስትያን ጥርሓ ዘቕሪ ኣስተምህሮ ስለ ዝኾነ፣ እዚ ድማ ኣምላኽና እግዚኣብሔር እውን እንታይ እዩ? ነጢቕኩም ካብ ሓውሲ ኣድሕንዎም እዩ ዝብል እኮ። ይሁዳ መልእኽቲ ምዕራፍ 1። ነጢቕኩም ኣውፅእዎም። ካብ ምንታይ? ካብ ኣምልኾተ ጣዖት፣ ካብ ባዕድ ምንፍቕና ማለት እዩ፣ ክሕደት። ስለዚ ከምዚ ዝመሰለ ኣምልኾተ ቆጽሊ ድማ ኣብ ዓድና ኣሎ ዶ የለን? ኩልኻ መርምራ። ንመርምራ ኩልና። ወለድና እንታይ ይመስሉ? ድሕሪት ተኸይድና እንታይ ኢና ገይሮም እዮም ወሊዶምና ኢልና ንሕሰቦ። ኩሉ ግዜ እኮ ስለ ናይ እግዚኣብሔር ቃል ይንገረና፣ ነገረ ሃይማኖት ይንገረና፣ ናይ ኣምላኽና ነገረ ክርስቶስ፣ ነገረ ማርያም፣ ነገረ ቅዱሳን ይንገረና። ተግባራዊ ግን ንገብሮ ዶ? ነገረ ቅዱሳን ገድሎም ታሪኾም ተነጊርና፣ ብቲ ንሳቶም ዝኸድዎ ህይወት ንኽንኸድ እኮ እዩ ዝንገረና ኣሎ። ግን ንኸድ ዶ? ኣይንኸድን። እንታይ ኣሲሩና? ንባዕልትና ንፈትሽ። ስለዚ ወለድና ኣመጻጽኣ እንታይ እዩ? ንኺድ እንዶ። ክትውለዲ ከለኺ ወይ ክትውለድ ከለኻ ኣብ ትርኣስካ ሓጺን ዶ ተገይሩልካ? ሓጺን ኣብ ርእሳ እታ ሓራስ መስፈ ዶ ተሸኺሉላ? እዚ እንታይ እዩ? ኣምልኾተ ሓጺን፣ ኣምልኾተ ባእድ እዩ። እቲ ህፃን ዝሃባ እንተ ሓራስ እኮ እግዚኣብሔር እዩ። ንምንታይ ስእለ ድህኖ ዘይግበር? ንምንታይ ማርያም ማርያም እናበለ ተወሊዱ ህፃን ንምንታይ ናይ እመቤታችን ስም ዘይፅዋዕ? ካብ እመቤታችን እቲ ሓፂን ድዩ በሊፁ? እቲ ሓፂን በሊፁ። ልክዕ ከምኡ ድማ ቆፅሊ ኣብ ሕድሕድ ህይወትና ለኺፉና እዩ። ብቲ ቆፅሊ ንሱ፣ ብቲ ኣምልኾተ ቆፅሊ ኢና መፂና ዘለና። ምናልባት ቆፅሊ ስጋዊ ሕማም ቆስሊ ዝኣመሰሉ ከድሕን ይኽእል እዩ። ሕክምና ካብ ቆፅሊ መፅልን ካብ ካልኦትን ስለ ዝተሰርሐ። ኣብ ናይ እግዚኣብሔር ቦታ ተኪኡ ግን ከድሕን ኣይኽእልን። ኣብ ናይ ቅዱሳን ቃል ኪዳን ተኪኡ። እዚ እንታይ ማለት እዩ? ሓጢኣት ከጥፍእ ኣይኽእልን፣ ኣጋንንቲ እውን ከውፅእ ኣይኽእልን። ኣብዚ እዩ እቲ ተቃውሞና ማለት እዩ። ስለዚ ሃገር ትድሕን ድማ ብቆፅሊ ኢልና ኣሎ። ኣቤት ኣምላኽና እንታይ ኮን ይብለና? መምህር ያሬድ እኮ ክናገሩ ከለዉ እቲ ቪድዮ ሙሉእ ተሪእኩምጎ እቲ ክፍኣትና፣ እቲ ግብርና፣ እቲ ኣምልኾተ ጣዖትና፣ ጥንቁልናናሲ ቫይራል ወፂኡ ኢሎምዎ። እሱ እኮ እዩ ቫይራል ወፂኡ እኒኦ ዓድና እውን። ሕድሕድ ጓል ተነስተይቲ ጥንሲ ክትሕዝ ከላ ከይዘራኺ ተባሂሉ ዝእሰር ዝኾነ ዛዕጎል ዝመስል ወይ ድማ ቅረፍቲ ተኽሊ ኣሎ እዩ። እዚ ኸ እንታይ እዩ? ኣምልኾተ እፅዋት እዩ። ምኽንያቱ እቲ እትሕዞ እታ ጥንስቲ እኮ ንኸይዘርኣ ተባሂሉ እያ ትኣስሮ። ግን ንኻልኦት ጥኑሳት ድማ ፅንሰን ንኽሰድድ እዩ ዝገብር። ስለዚ ኣምላኽና ኣይትቕተል ዝበለና ካብቲ 10 ትእዛዛት ሓደ ነፍሲ ወይ ድማ ህይወት ወዲ ሰብ ፅንሲ ብምስዳድ እያ ትቐትል ዘላ ማለት እዩ። ስለዚ ሓደገኛ እዩ፣ ኣይነስተውዕለን ዘለና። እዚ ዘይጥቀማ ድማ ዳርጋ የለዋን፣ ዝተወሰና ቃል ኣምላኽ ዝተረድአን እምበር። ኣቦታትና ካህናት ኣብዚ ስለዚ ደቂሶም እዮም። እዚ ኩሉ ኣምልኾተ ቆፅለ መፅሊ ተስፋሕፊሑ ዝኒኦ ኣብ ዓድና ከም መነባብሮ ገይሩ ዝረአ ዘሎ ኣቦታትና ብስነ ስርዓት ናይ ኣጋንንቲ ምዃኑ ስለ ዘየምህሩና እዩ። እቶም ኣቦታትና ካህናት እኮ ብኡ መሰረት ገይሮም እኮ እዮም ተወሊዶም። ኩላቶም እኳ ተዘይኮኑ ማለት እዩ። ስለዚ ኣብ ሕድሕድ ህይወትና ፀገም ኣለና እዩ። ካበይ ዝመንጨወ እዩ እዚ ኣምልኾተ ቆፅለ መፅሊ፣ ሓፂን፣ ካሊእ ካሊእ መፅሓፍ ንርእዮ። መጀመርያ ኣብ ዘፍጥረት ምዕራፍ 3 ቁፅሪ 6 ከምዚ ይብለና፣ ኣምላኽና እግዚኣብሔር ኣዳምና ሄዋን ፈጢሩ ኣብ ገነት ከንብሮም ከሎ ኣይትብልዑ ዝበሎም እፅ ወይ ድማ ኦም ነይራ፣ እሳ ድማ እፀ በለስ ትበሃል። ስለዚ ዲያብሎስ እንታይ ኢልዎም? ንምንታይ እዩ ካብቲ ተኽሊ እዚሲ እተመን ንታ ሰበይቲ እግዚኣብሔር በታ ካብኣ ብትበልዕዋ መዓልቲ ኣዒንትኹም ከም ዝኽፈታ፣ ከም እግዚኣብሔር ከም እትኾኑ፣ ጽቡቕን ክፉእን ከም እትፈልጡ ስለ ዝፈለጠ እዩ ኣይትብልዑ ኢልኩም ኢልዋ። ምክንያቱ እንታ እፀ በለስ ኣይትብልዑ ስለ ዝበሎም፣ ካብኣ ተበሊዕኩም ክትሞቱ ኢኹም ኢልዎም። እምበር ከቶ ኣይትሞቱ ኢኹም በላ። ስለዚ እቲ ክትሞቱ ኢኹም ተበሊዕኩም ዝበሎም እግዚኣብሔር ናቱ ኣንጻር ኣይትሞቱን ኢኹም ተበሊዕኩም ኢልዎ። ቁጽሪ 6 እንታይ ይብል? ሄዋን እንታይ ኢላቶ? እታ ሰበይቲ ድማ እታ ኦም ንዓይንቲ ጽብቕቲ። ናይ ዲያብሎስ ምኽሪ እያ ሰሚዓ ዘላ። ናቱ ምኽሪ ምስ ሰምዐት፣ ምስ ተቐበለቶ፣ ጽብቕቲ ኮይና ተሪኣታ እታ ኦም። እቲ ፍረኣ ንምብላዕ ዘብህግ ጥበብ ብምሃብ እውን ሰናይ ምዃኑ ሪኣ። ካብታ ፍረ ኦም ወሲዳ በልዐት፣ ንሰብኣያ እውን ሃበቶ፣ ንሱ እውን ምስኣ በልዐ። ሽዑ ኣዒንቶም ተኸፈተ፣ ጥርሖም ምዃኖም ድማ ፈለጡ። ቆጽሊ በለስ ሰፍዮም ከዓ ኣገልደሙ። ሽዑ ድማ ኣምላኽና እግዚኣብሔር ፍርዲ ሂቡ ማለት እዩ። እቲ ዝገርም፣ እቲ ዝበልዕዎ ዕፀ በለስ መሊሶም ቆጽሊ እዮም ተኸዲኖም። እዚ እንታይ ማለት እዩ? ልክዕ እቲ ዘጥፈአካ መሊስካ ንሱ ሽፋን ምግባር ማለት እዩ። ሰብ ይጭነቕ፣ እንታይ እናሰተየ ይነብር? ቢራ። መሊሱ ድማ ኣብ ደገ ብኻልኦት ክጭነቕ ከሎ ድማ መሊሱ ቢራ ይሰቲ፣ ሽጋራ ይሰቲ። መሕዊኡ ሽጋራ፣ መስተ፣ ካሊእ ካሊእ ሱሳት ይኾን ኣለዉ ማለት እዩ። ልክዕ ከምዚ ድማ ዲያብሎስ እዚ ተኽሊ እዚ መድሓኒት እዩ፣ ሰይጣን የባርር፣ ሃገር የድሕን እናበለ ኣብ ልብኻ ሕሊናኻ ክቐርጾ ከሎ ሓሳቡ፣ ሽዑ ልክዕ ከምቲ ሪኣ ንዓይኒ ዘብህግ ንምብልዑ ጽቡቕ ምዃኑ ከም ዝርእየቶ ሓቂ መሲልካ ትቕበሎ። እዚ ቆጽለ መጽሊ እዚ ኣብ ዓውደ ነገስት ዝብል ይርከብ። ዓውደ ነገስት ናይ ኣጋንንቲ መጽሓፍ እዩ ማለት እዩ። ናይ ጠንቆልቲ መጽሓፍ ዓውደ ነገስት ዝበሃል እዩ። ወይ ከዓ ዓውደ ከዋክብቲ እውን ይበሃል እዩ ማለት እዩ። ዓውደ ከዋክብቲ። ስለዚ እዚ ንኽተል ዘለና መሊእና ኢና። ስለዚ ልክዕ ከምቲ ኣብ ገነት እፀ በለስ እትበሃል ከም ዝሰሓተት ተኽሊ፣ እታ ተኽሊ ኣምላኽ እንታይ እዩ ኣይትብልዑ ስለ ዝበሎም፣ ልክዕ ንሳ ዲያብሎስ ተጠቒሙ ንሳ ንኣዳምና ሄዋን ንኽወድቁ ከም ዝገበረ፣ ሕዚ ድማ ኣብዚ ምድሪ ቆጽለ መጽሊ እናተጠቐሙ ወዲ ሰብ ኣብ ኣምልኾተ ቆጽሊ ንኽነብር፣ ንስሓ ኣትዩ ቅዱስ ቁርባን ንኸይቕበል። ምኽንያቱ እፀ ህይወት ትበሃል ኣብ ገነት ነይራ። እታ እፀ ህይወት ንሳ በሊዖም መንግስተ ሰማያት እዮም ክኣትዉ ነይሮም ኣዳምና ሄዋን። ሕዚ ድማ ኣብዚ ምድሪ ብልዑን ስተዩን ዝበለና ናይ ዘለኣለም ህይወት ኣብ ክንዲ እታ ኣብ ገነት ዝነበረት እፀ ህይወት ኣብ ምድሪ ድማ እፀ ህይወት እኒኦ። እቲ ህይወት ድማ መን እዩ? ናይ ኣምላኽና ቅዱስ ስግኡን ክቡር ደሙን እዩ። እፅ ዝተባህለት ድማ እመቤታችን እያ። ኣብ ክንድኣ እመቤታችን እፀ ህይወት እመቤታችን እያ። እቲ ካብ እፀ ህይወት ኣብ ገነት በሊዖም ፍረኣ መንግስተ ሰማያት ዝኣትዉ ዝነበሩ ድማ ኣብዚ ምድሪ ዘላ ኣማናዊት እፀ ህይወት ናታ ፍረ ኣምላኽና ኢየሱስ ክርስቶስ ቅዱስ ስግኡን ክቡር ደሙን በሊዕና ናይ ዘለኣለም መንግስቱ ንኽንወርስ እናተገበአና ኣብዚ ምድሪ ድማ ኣምልኾተ ቆጽሊ ንሱ እናተጠቐምና ንነብር ማለት እዩ። ሓኒቑ ሒዙና ቤተ ክርስቲያን ንኸይንኸይድ፣ ስግደት ንኸይንሰግድ፣ ንስሓ ንኸይንኣቱ፣ ቅዱሳን መጻሕፍቲ ንኸይነንብብ እሱ ልብና ቆሊፉ ሒዙ ኣብ ኣምልኾተ ቆጽሊ ንኽንነብር ይገብረና። ንኽሽውድ ግን እግዚኣብሔር ነምልኽላ ናበልና ናብ ቤተ ክርስቲያን እናተመላለስና ድማ ህይወትና ከንቱ ንክኸውን ይገብረና ኣሎ ማለት እዩ። ኣብ ቤተ ክርስቲያን ትመላለስ፣ ትስዕም፣ ምንም ማለት ይኾነ። ደፋትር መተተኛታት እውን ኣብ ቤተ ክርስቲያን እኮ ይመላለስ እዮም። ይሁዳ ድማ ምስ 12 ሃዋርያት ነይሩ እንዲ፣ ግን ህይወቱ ኣጥፊእዋ ይሁዳ። ንመን ሸይጡ? ንእግዚኣብሔር። ሕዚ ኸ ንመን ንሸጥ ኣለና? ናይ እግዚኣብሔር ቤተ መቕደስ ዝኾነ ህይወትና ነቑጽልቲ ንኣጋንንቲ ንሸጥ ኣለና። ምኽንያቱ ኣብታ እፀ ህይወት ምስ ኣመነቶ ዲያብሎስ ናብ ሄዋን ኣትዩ። ሕዚ ድማ ዘቑጽልቲ እዚ ክንኣምኖ ከለና ዲያብሎስ ብኡ ገይሩ ይኣትወና ኣሎ ማለት እዩ። ስለዚ ዘቑጽልቲ እዚ ዘምህረ መን እዩ? ዘቑጽልቲ እዚ ዘምህረ ኣዛዚኤል ዝበሃል ጋኔን እዩ። ኣብ መጽሓፍ ሄኖክ ምዕራፍ 2 ቁጽሪ 11 እንተርኢናዮ፣ መን ኣዛዚኤል ዝበሃል መንፈስ ስራይ፣ ቆጽለ መጽሊ ምቑራጽ፣ ሱረምር ምብጣስ ኣምሃሮም ይብለና። ስለዚ ቆጽለ መጽሊ ክትብጥስ ከለኻ እንታይ ይብሉኻ ደፋትር? ሰይጣን የውፅእ፣ በትሪ ኣየውቅዕን ዝበሃል እፅ ይነግሩኻ። ብጥይት ኣይትውቃዕን ኢኻ ተሒዝካ ይብሉኻ። ናብ መኪና ኣቲኻ ከይኸፈልካ ንኽትወፅእ ይገብረካ ይብሉኻ። ምቺ ኣይሕዘካን ይብሉኻ። ንመስተፋቕር ይጠቅም ይብሉኻ። ስንፈተ ወሲብ የጥፍእ ይብሉኻ ወዘተ። መስተፋቕር ክብሉኻ ከለዉ ሓቂ እኮ ይመስለካ። ፍቕሪ እግዚኣብሔር እዩ፣ ፍቕሪ ዝህብ ድማ ኣምላኽ እዩ ኣብ ህይወትና። መስተፋቕር ኢሎም ቆጽሎ መጽሊ ክታብ ወዲ ክታብ ኣሲሮም ክህቡኻ ከለዉ ግን ሰይጣን እዩ ኣባኻ ዝሓድር ማለት እዩ። ልክዕ ከምቲ ከይዘርኣ ኢላ ትሕዞ ሒዛቶ ማለት ተኸላኺልዋ ማለት ኣይኮነን። መንፈሳዊ ህይወታ ይወሃድ። ሽዑ እቲ ዝውለድ ውላድ ናይ ኣጋንንቲ ቆልዓ መኺርካዮ ይሰምዕ፣ ጸባይ ዘይብሉ፣ ህልኸኛ፣ ኣብ ሕማቕ ህይወት ዝነብር፣ ቃለ እግዚኣብሔር ነጊርካዮ ዘየስተውዕል ውልድ ይኸውን ኣሎ ውላድካ ማለት እዩ። ስለዚ ኣሕዋተይ፣ እዚ ህይወት እዚ ኩላትና ንቃወሞ፣ ኣብ ሕድሕድና ኣሎ እዩ። ብዝበለጸ ላይክ፣ ሳብስክራይብ ንግበሮ። ብጥልቂ ኣብ ሕድሕድ ህይወትና ዘሎ ብጣዕሚ ባእድ ነገር ከመይ ጌርና ክነፍርሶ ከም ዘለና ክንቕጽል ኢና። ስለ ዝነበረና ግዜ ናይ ኣቦታትና ኣምላኽ ቅዱስ እግዚኣብሔር ዝተኸበረን ዝተመስገነን ይኹን።